ማዕኸል ሕክምና አዴታትን ህፃናትን ማርች 8 ጽፉፍን ውሕሱን ግልጋሎት ክትትል ጥንሲ ወሊድን ድሕረ ወሊድን ግልጋሎት 4G አልትራሳውንድ ምርመራን ሕክምናን መኻንነት ቀለልትን ከበርትን መጥባሕቲ ማህፀን ዝተማልአ ክፍሊ መጥባሕቲ ግልጋሎት መጥባሕቲ ላፓራስኮፒን ሂስቴሮስኮፒን ሙሉ ክትባት ህፃናትን ግርዛት ደቅ ተባዕትዮን ዝተማልኡ ክፍልታት ላቦራቶሪን ፋርማሲን ጽፉፍ ጽሩይን ደረጃኦም ዝሓለውን መደቀሲ ክፍልታት አድራሻ ከተማ መቐለ ድሕሪ ሆቴል ፕላኔት